ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ እዋን ሻውዓይ ክፋል ዛንታ ጽባሕ ዝኾኖ ተኸታቲልና ምንባርና ዝዝከር እዩ። ንሎሚ ድማ ሻሙናይ ክፋል ሒዘልኩም መጺአ ኣለኹ። ካብ ዝሓለፈ ጸሚቐ ናባኹም ከብል። ሳይሞን ምስቶም እሱራት ኮይኑ ዝተፈላለየ ኣርእስቲ ኣልዒሎም ዘትዮምን ተኻቲዖምን። ኣድያም ናብ ሲራክ ዝርከቦ ሕክምና ኸይዳ። ሲራክ ሓደጋ ኣጋጢምዎ ነይሩ። ዝሃረሞ ሰብ ድማ ዓርኪ ሳሚ በዓል ቤታ ብምዃኑ ሳሚ ናብቲ ሆስፒታል ምስ መጸ ደስ ከም ዘይበሎ ተኸታቲልና ነይሩና። ሲራክ ካብቲ ተዓቒቡሉ ዝነበረ ክፍሊ ክወጽእ ዝተዓዘበት ኣድያም ብጉያ ቀዲማቶም ምስ ከደት ሳሚ ተጸዊጉ ጠሚትዋ። ኣብዚ ኢና በጺሕና ነይርና። ዝቕጽል መበል ሻሙናይ ክፋል ከ እንታይ ኮን ሒዛትልና ትህሉ? እስከ ሓቢርና ንከታተል። ኣድያም ብጉያ ኸይዳ ኣብ ቅድሚ እቲ ዶክተር ቆመት። ዶክተር፣ ዶክተር፣ ሲራክ ደሓን ድዩ? በጃኻ ዶክተረይ ንገረኒ። በጃኻ ዋላ ሓንቲ ደቂቕ ክርእዮ ፍቀደለይ። ቃላታ ካብ ምሒር ምሽቓል ኮልተፍተፍ እንዳበሉ እዮም ኣውፂኣቶም። ሳምን ኤርሜስን ተመዓራርዮም ኣብ ጥቓኣ ደው ኢሎም ብምግራም ይጥምትዋ ነይሮም። ንምንታይ እዩ እቲ ኩሉ ክርድኦም ኣይከኣለን። ብፍላይ ድማ ሳሚ ኣብ ዘለዋ ደሪቑ ሰንፈላል ተሰርሐ። ኣድያም እታ ዝፈልጣ ድያ ከምኡ ትኸውን ነይራ ዋላስ ዘይፈልጣ ጓል እያ ንኣድያም መሲላ መጺኣቶ? መልሲ ሰኣነ። ኣድያም ሻቕሎታ ቀጸለ። ዶክተር ብዘይ ጸገም ኣትዮም ክርእይዎ ከም ዝኽእሉ ደሓን ከም ዝኾነን ሓቢሩ ብማእከሎም ሓሊፉ ናብ ኦፊሱ ኣተወ። ኣድያም ብጉያ ንውሽጢ ናብቲ ሲራክ ተዓቒቡሉ ዝነበረ ክፍሊ ኣተወት። ሲራከይ። ሲራከይ በጃኻ፣ ቃንዛ ውሽጥኻ መልሲ ረኺበሉ ኣለኹ። በጃኻ፣ በጃኻ ኢለካ፣ በጃኻ ከይትመውት። ነው፣ ነው፣ ነው ሲራከይ፣ እስኻ ክትመውት የብልካን። ናይ ኩሉ ዋጽዓኻ መልሲ ረኺበልካ ኣለኹ። በጃኻ ሲራከይ ኣለኹ በለኒ። በጃኻ። ደጋጊማ ገጹ እንዳዳህሰሰት ኣብ ዝባኑ ኮይና ነበዐት። ሳይሞንን ኤርሜስን ድማ ብሓደ ጸግዒ ደው ኢሎም ተጸበይዋ። ኤርምያስ ጎቦ ዓይኑ ገይሩ ንሳሚ ደጋጊሙ ይጥምቶ። እንታይ ይኸውን ነይሩ ካብ ገጹ ርእዩ ከስተውዕል ኣይተጸገመን። ሳሚ ገጹ ብሓንሳብ ዘይምሱል መሲሉ ብዓይኒ ጽልኢ ንኣድያም ጠመታ። ለካ ብዙሕ ዝተሓላለኸ ጉዳይ ስለ ዘለዋ እያ ባህገይ ክተሓላልኾ ጸኒሓ። እሞ ሳሚ ሳክት እየ። መበል ራብዐይቲ ጓል ክተታልለኒ? ሞይትካ ደኣ እሞ ዘይትብሉኒ። ኣድያም፣ ደምኪ ክሰትዮ እየ። ካብ ኣፉ ዝኾነ ድምጺ ኣየውጸን። እዞም ቃላት ግን ገና ከይወጹ ኣብ ውሽጡ ዘመሩ። በቃ ጭካነ ጥራይ እዩ ዝመጾ ነይሩ። እወ፣ ደም ኣድያም ምስታይ። ከምኡ ተኾነ ዘኽፍኣሉ ኣይመሰሎን። እንታይ ኮንካ ተተባሂሉ ከምዚ ጌረናኒ ክብል እሞ ካብ ሰማይን ሕግን ነጻ ክኸውን እዩ ትጽቢቱ። ኣድያም ዘረባኣ ትቕጽል ነይራ። ሲራክ ብትሑት ድምጺ ክዛረባ ምስ ጀመረ ተስፋ ረኺባ በዓል ኤርምያስ ክሕጎሱላ ኩሉ ብዛዕባ ሲራክ ዝፈልጡ እንዳመሰላ ንዑ ሰላም በልዎ። ደሓን ኮይኑ እዩ ተመስገን እንዳበለት ጸውዐቶም። ሳሚ ግን ዘረባኣ ክትውድእ ከይተጸበያ ገጹ ኣጸልሚቱ ብዓይኑ ፈከረላ። ካብቲ ክፍሊ እውን ብናህሪ ወጸ። ሳሚ! ሳሚ! ሳሚ ሓወይ በጃኻ ተረድኣኒ። ሳሚ ሓወይ በጃኻ እቲ ሓቂ ኩሉ ክነግረካ እየ። ደድሕሪኡ እንዳጎየየት ለመነቶ። ሳሚ ግን እዝኒ ኣይሃባን። 50 ሜትሮ ዝኸውን ምስ ተጓዕዘ ኣርኪባ ብኽዳኑ ሒዛ ሰሓበቶ። ተገምጢሉ ኣትሪሩ ኣብ ገጻ ጸፍዓ። ኣብ ከባቢኡ ሰብ ኣሎ ዶ የለን ክርኢ ቀባሕባሕ በለ። ዝኾነ ሰብ ኣብቲ ከባቢ ብዘይምንባሩ ውሽጡ ዕርፍቲ ረኸበ። ኣድያም ዝተጸፍዐት ምዕጉርታ ብኽልተ ኢዳ እንዳደረዘት፣ ሳሚ፣ ጸፊዕኻኒ? ይጸፍዓካ እወ። እዚ ቀዳማይ ስጉምቲ እዩ። ካልኣይ ስጉምቲ ግን ደምኪ ክመጸኪ እየ። ተረዲእኪ? የዕንቱ ፍጢጡ ቀሪቡ ናብ የዕንታ እንዳጠመተ ኣፈራርሓ። ኤርሜስ ካብቲ ዝገደፍዎ ሲራክ ዝነበረሉ ክፍሊ ወፂኡ ናብኦም ቀረበ። እቲ ጉዳይ ድንግርግር በሎ። ንሳሚ ከም ተጋገየ እውን ሓበሮ። ሳሚ ንዓርኩ ከይሰምዐ ተገምጢሉ መንገዱ ቀጸለ። ኤርምያስ ንኣድያም ኣረጋጊኡ ንውሽጢ ክፍሊ ወሰዳ። እቶም እሱራት ናብ ምድሪ ቤት ደኒኖም ክጽልዩ ጸኒሖም ማዕጾ እስሪ ቤት ድምፂ ምስ ገበረ ኩሎም ጽን በሉ። እታ መዓልቲ ነፃ ዝወፁላ ሰባት ዝንገሩላ ግዜ ስለ ዝኾነት ኩሎም እዮም ብህንጥይነት ተጸቢዮም። ማዕጾ ዝኸፈተ ሰብኣይ ብየማነይቲ ኢዱ ቢሮ፣ ብጸጋመይቲ ኢዱ ድማ ሓንቲ ወረቐት ሒዙ ኣስማቶም ክጽውዕ ጀመረ። ኣብታ ግሩፕ ዝነበሩ ሰለስተ ሰባት ተጸዊዖም፣ ሓደ ካብኦም ድማ ሳይሞን እዩ ነይሩ። ተሓቋቒፎም ንሕድሕዶም ፍቕሮም ገለጹ። ሳይሞን ኩሉ ንብረቱ ገደፈሎም። ኩሉ ግዜ ዝሕዛ ዝነበረ ዓባይ ጥራዝ ግን ኣብ የማነይቲ ኢዱ ሒዙ ንደገ ወፀ። ኣብ ደገ ወፂኡ ሓቀኛ ንፋስ ዓለም ተሃርመ። ብዙሕ ዓመታት ተኣሲሩ ይወፅእ ብምንባሩ ደገ ኩሉ ነገር እዩ ተሓዲስዎ። ንድሕሪት ናብ ቤት ማእሰርቲ ገጹ እንዳጠመተ ተሃድሶ፣ ተሃድሶ፣ ብርግጽ ተሃድሶ። ርእሰይ ተሓዲሱ እዩ። ካልእ ይትረፍ ቁኑዕ ኣተሓሳስባ ከም ዝህልወኒ ኸማን ጌርካኒ። ተሃድሶ ምንባር ክጅምር እየ። ኩሎም ኣብ ከርስኻ ዘለዉ ኣሕዋተይ ድማ ሓደራ ብጽቡቕ እለዮም። ከምዚ ኸማይ ድማ ጽቡቕ ርእሲ ፍጠረሎም። ገጹ ምስ መለሰ ሲልቫና ምስ ወዳ፣ ካሌብ ዓርኩ ድማ ምስ መንኪኑ ኣብ ቅድሚኡ ተገቲሮም ጸንሕዎ። ሲልቫና ብጉያ መጺኣ ኣብ ሕቑፉ ተጠምጠመቶ። ንሱ እውን ዓጸፌታ መለሰላ። ወዱ ጽቡቕ ክዳንን ጫማን ተኸዲኑ ጸጉሪ ርእሱ ብግቡእ ተመሺጡ ብድሕሪት ክሳብ ሕቑኡ ትበጽሕ ባጆ ንመልክዑ ግርማ ወሲኻ ብእግሩ ገርፈፍ እንዳበለ ኢድ ናይ ካሌብ ሒዙ ክመጽእ ተዓዘበ። ሳይሞን ተገሪሙ ጠመተ። በቲ ሓደ ካሌብ ቤን መጺኡ በለ። በቲ ሓደ ድማ እቲ ህፃን ወዱ ዶ ይኸውን ገመተ። ሲልቫና እዚ ኩሉ እንዳተመላለሰቶ ዋላ ሓንቲ ስለ ዘይዛረባ ብዛዕባ ወዱ ኣይዕለለት። በቃ ኩሉ ግዜ ኣስቤዛ ሒዛትሉ ትመጽእ ተግባራቱ ስለ ዘሕፍሮ ነተን ሒዛትሉ ዝመጸት ኣስቤዛ ሒዝወን እዩ ንውሽጢ ዝኣቱ። ዋላ ሓንቲ መዓልቲ እውን ትኹን ኣዕሊልዋ ኣይፈልጥን። ካሌብ ዓርኩ ምስኡ ከም ዝተኣሰረ ኣጸቢቑ እዩ ዝፈልጥ። መዓስ እዩ ወፂኡ ከመይ ከይነብር ነይሩ ኣብታ ሰዓት ክፈልጥ እዩ። ምኽንያቱ ካሌብ ሓንቲ መዓልቲ እውን ትኹን መጺዎ ኣይፈልጥን። ኣብ ከምዚ ሓሳብ ከሎ ካሌብ መጺኡ ኣብ ሕቑፉ ተጠምጠመ። ካሌብ ዓርከይ ኣታ ኣበይ ነይርካ? ኣየ ሳባ ዓርከይ ኣብ ምትካእ ምሳኻ ኮይነ ዝኸሰርክዎ ግዜ ነይረ። ሎምስ ለቢምካ መስለኒ። ክልቲኦም ተሓቋቒፎም ከለዉ ሰሓቑ። ሲልቫና ወዳ ሒዛ እንዳነበዐት ትጽበ ነይራ። የዕንቲ ሳይሞን ናብቲ ቆልዓ ድሃባ። ንካሌብ ፈኒዩ ናብቲ ቆልዓ ቀረበ። ብብርኩ ናብ መሬት ወሪዱ እውን ተማዕራርዩ ነቲ ቆልዓ መልክዑ ጠመቶ። ከምቶም ኣብ ስእሊ ዝሪኦም ደቂ ጻዕዱ ኮይኑ እዩ ተሰሚዕዎ። ሄይ ቤቤ፣ መን ዳሉ ስምካ? ዳግማዊ፣ ዳግማዊ። ዋው ደስ ትብል ሽም እያ ዘላትካ ዝወደይ። ዳግማዊ፣ ዳግማዊ፣ ዳግማዊ መን ዳ ትበሃል? ኣባኻ ሽሙ ትፈልጦ? ሳይሞን ነታ ሽማ ኾምስዓ። ካሌብን ሲልቫናን ድማ ስቕ መሪጾም ተጸበዩ። ሲልቫና ግን ዘየቋርጽ ንብዓት ካብ ዓይና ይዛሪ ነይሩ። ኣነ ዳግማዊ ሳይሞን ይበሃል። ዳግማዊ ሳይሞን ትበሃል ንስኻ? ኖ፣ ዳግማዊ ሲልቫና ኢኻ ትበሃል። ርግጽ ወደይ ኣይኮንካ። እንታይ ገይረልካ? ሲልቫና እያ ኣዴኻን ኣቦኻን። ዳግማዊ ወደይ ብዙሕ ደዘንትወልካን ይቕሬታ ዝብለልካን ዛንታ ኣለኒ። እመነኒ ወደይ፣ ካብ ሎሚ ካልእ ሳይሞን እየ፣ ዳግማዊ እየ። ዳግማይ ተፈጢረ ከም ብሓድሽ ንዓለም ክዝምበ እየ። እቲ ዝነበረ ናይ ሓሸውየ ግዜ ሃሲሱ ብኣኻ ዝተማእኸለ ብሉፅ ጉዕዞ ክጓዓዝ እየ። ሳይሞን፣ ኣረ ዝወደይ ክፈትወካ እየ ካብ ሎማዓንቲ። ሃሳስ ታሪኸይ ከድምቖ እየ። ሳይሞን ዝርንዛሕ እንዳነበዐ ምስቲ ዘይርድኦን ዘይሰምዖን ቆልዓ ለፍለፈ። ካሌብን ሲልቫናን ከኣ ነቲ ዘረባ እንዳሰምዑ ብንብዓት ገጾም ተሓጽበ። ሓንቲ መንኪና መጺኣ ኣብ ጥቕኦም ደው በለት። ሩታን ሄኖክን እዮም መጺኦም። ሩታ ተቐዳዲማ ወዳ ሒዛ ካብ መንኪና ወረደት። ሒዛቶ ከኣ ናብ ሳይሞን ቀረበት። ሳይሞን ንሩታ ምስ ረኣየ እቲ ቆልዓ ወዲ ምዃኑ ተረዲእዎ መሊሱ ንብዓት ወሰኸ። ንኽልቲኦም ሓቒፉ መሪር ብኽያት በኸየ። ንሩታ ድማ ወዱ ዓቂባትሉ ዝጸንሐት ኣመስገና። ንኽልቲኤን ናብ ብርከን ወዲቑ ይቕሬታ ሓተተን። ንሰን እውን ይቕረ ገበራሉ። ምስ ሲልቫና ተሓቒፎም ከኣ ነዊሕ ነብዑ። ኩሎም ተተሓሒዞም ንገዛ እንዳ ሲልቫና ከዱ። ሳሚ ኣርባዕተ መዓልቲ ኣበይ ከም ዝቐነየ ገርፈፍ እንዳበለ ገዝኡ ተመልሰ። መንኪና ኣብ ርሑቕ ገዲፉ ብእግሩ ቀስ እንዳበለ ገዛ በጽሐ። ኣብ ማዕጾ ገዝኡ ምስ በጽሐ ግን ብርቱዕ ድምጺ ናይ ብዙሓት ሰባት ሰምዐ። እንታዎት ከም ዝኾኑ ኪኖ ምግማት ርግጸኛ ነይሩ። ምስቲ ዝገደፎ ስክፍታ ምስ ኣድያም ዝነበሩ ሰባት በዓል ኤርምያስን ኣብ ሕክምና ዝነበረ ዘይፈልጦ ጸላኢን ምዃኖም ኣይጠፍኦን። ማዕጾ ናይ ገዝኡ ንእሽተይ ቀዳድ ስለ ዝነበረታ ንውሽጢ ዓይኑ ኣሕሊፉ ጠመተ። ብዘይካ ኣድያም ካልእ ዋላ ሓደ ዝፈልጦ ሰብ ኣይነበረን። እቲ ድምጺ ናይ ብዙሓት ኮይኑ ተሰሚዕዎ እምበር ብዙሓት ኣይኮኑን ነይሮም። ሰላምን ሲራክን ደሊናን ሓንቲ ዘይፈልጣ ማሕዛ ኣድያም፣ ኣድያም እውን ንባዕላ፣ እዚኦም እዮም ዋዕዋዕ እንዳበሉ ዝስሕቁን ዝጻወቱን ዝነበሩ። ሳሚ በቲ ሰሓቕ ዓይኑ ደም መለኦ። ንኣድያም ድማ መሊሱ ሓንሓነላ። ኣነ ከም ዝጠፋእኹ እንዳፈለጠትሲ ኣብ ክንዲ ዳየ ትፈልጥ ቡን ምስታይን ምስሓቕን ተራእይዋ። እኮይ ሳሚ ሞይተ፣ እሞ ድማ ኣብ ገዛይ፣ እሞ ድማ ኣብ ሜዳይ። እዚ ምማት መሓሸኒ። ብህይወት ከለኹ እኮ ቀብረይ ርአ። ኣታ ፈጣሪ፣ ንስኻስ ፍትሓዊ ዘይኮንካን ነይርካ። እሞ ድማ ሕጂ ዝኣመንክዋ፣ ኣብ ጸገማ ጸግዒ ዝኾንክዋ ኣድያም ክትጠልመኒ፣ ኣድያም ከምዚ ክትፈደኒ፣ ምስ ኣበሳኣ ዘይኮንኩን ሓቒፈያ። ደጋጊሙ ምስ ሕርቃኑ ነታ መስኮት ረኣያ። ኣድያም ጸጸኒሓ ተሲኣ ንሲራክ ፍሉይ ክንክን ክትገብረሉ ተዓዘበ። ሲራክ ማለት መን እዩ? ስለምንታይ ከ ምስ ኣድያም ክንድኡ ይቀራረብ ኣሎ? ንሳ ኸ ስለምንታይ እቲ ሓቂ ዘይትነግረኒ? እቲ ዘጋጠመ ሓደጋ ኸ ካበይ ካበይ ዝፍልፍል? ናይ ኩሉ መልሲ ኣኻኺቡ ክምልሶ ዝኽእል ርእሲ ኣይነበሮን። በቃ ሕማቕ ጥራይ ዝሓስብ ነይሩ። ሕርቃን ጥራይ እውን ኣይኮነን ነይርዎ። ኣብ ርእሱ ውሱን ውሳነ ሒዙ እዩ ኣብ ኣፍ ደገ ገዝኡ ደው ኢሉ ነይሩ። ሒዝዋ ዝመጸ በላሕ እያ ኢሉ ዝኣመነላ ካራ ብየማነይቲ ኢዱ ካብ ናይ ድሕሪት ጅብኡ ኣውጺኡ ኣትሪሩ ሓዛ። ሕማቕ ንምግባር ተዳለወ። ሰይጣን እውን ኣጆኻ በሎ። ዓይኑ ብሓንሳብ በርበረ መሰለ። ሲራክ ኣድያም ማይ ሒዛትሉ ምስ መጸት፣ ስምዕኒ እሞ ኣድያም፣ ብመጀመርታ በዚ ዝገበርክለይ ከመስግነኪ። ፍቓደኛ ተኾንኪ ግን ቃንዛ ውሽጥኻ መልሲ ረኺበሉ ኢልክኒ ነይርኪ እሞ ወደይ ክረኽቦ ሓግዝኒ። በጃኺ ኣዶ ሓፍተይ። ድምጹ ትሑት ብምንባሩ ተጋዲላ ሰሚዓቶ። ደሓን ሲራ ሓወይ፣ ሕጂ ንእሽተይ ዓቕሊ ጥራይ እያ ተድልየካ ዘላ። ፈጣሪ ናይ ኩሉ መልሲ ኣብዛ መዓልቲ ክህበካ እዩ። ሲራክ ብሓንሳብ ተስፋ ተሳእሎ። ኣድያም ተኣማሚና ትዛረቦ ነይራ። ንኤርምያስ ኩሉ ምስ ኣዕለለቶ፣ እቲ ቆልዓ ኣቦኡ ሲራክ ምዃኑ ኣረጋጊጹ፣ በቃ ሒዘዮ ክመጽእ ኢሉ እዩ ገዲፍዋ ንገዝኡ ከይዱ። ሳሚ ብደገ ኮይኑ ሕርቃን ምቁጽጻር ሰኣኖ። ንውሽጢ ገዛ ማዕጾ ደፊኡ ክኣቱ ተዳለወ። ንሲራክ ሕማቕ ሓሲብሉ ነይሩ። ኣቐዲመ ንዑ እየ ዘካርጆ በለ። ማዕጾ ደፊኡ ንውሽጢ ምስ ኣተወ ኩሎም ሰንበዱ። ብፍላይ ድማ ኣድያም። እንታይ ሒዙ ከም ዝነበረ ኣይረኣየቶን። ኣብ ገጹ ግን ሕማቕ ኩነታት እያ ትዕዘብ ነይራ። ሳሚ፣ ኣበይ ቀኒኻ? ሞባይልካ ንምንታይ ኣይትሰርሕን ነይራ? ደዊለ እኮ ቀቢጸ። እውይ ተመስገን፣ ናዕበል በዚ ክፍል ሳሚ። ንሳ ብልባ እያ ትዛረብ ነይራ። ሳሚ ክሪኣ ከሎ ግን ኩሉ ነገራት ደስ ኣይበለቶን። ተምስል ዘላ ኮይኑ እዩ ተሰሚዕዎ። ጽቡቕ ሓሲባ ኮፍ በል ኢላቶ። እሱ ግን ኣብ ውሽጡ ሸይጣን ጥራዩ ሕማቕ ግበር ዝብሎ ነይሩ። ኤርሜስ እውን ብደገ ንሜሮን ሒዝዎ ንውሽጢ ገዛ ኣተወ። ሳሚ ድምጺ ናይ ኤርሜስ ዓርኩ ምስ ሰምዐ፣ መታን ከይሕዞን ከየገላግሎን ብጉያ ካራ ሒዙ ናብ ሲራክ ቀረበ። ኣድያም ካራ ምስ ረኣየት ብዓውታ ኣውያት ደርጎሐቶ። ሜሮን ኣብ ዘለዋ ፈዚዙ ደው በለ። ኤርምያስ ከኣ ደድሕሪ ሳሚ ጎየየ። ክቡራት ሰማዕቲ፣ መበል ሻሙናይ ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። መበል ታሽዓይ ክፋል ኣብ ዝመጽእ ዘሎ ቀዳም ሒዘልኩም ክመጽእ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ጀኖ።